ወልፊ ሽጋራ ጠጠው ንምባል እቲ መጀመርያ ክንገብሮ ዘለና ስጉምቲ ኣብ ሽጋራ ዘለና ኣረኣእያ ምቕያር። ሽጋራ ካብ ምንጪ ሓጎስ ናብ ምንጪ ስቓይ ክንቅይሮ ኣለና። ብኸመይ ኢና ናብ ምንጪ ስቓይ ክንቅይሮ ንኽእል? ትኹረትና ኣብቲ ሳዕቤን ብምግባር። ሽጋራ እንትትስሕብ ትጨኑ ከም ዘለኻ፣ ሽጋራ እንትትስሕብ ልብኻ፣ ሳምባኻ፣ ሓንጎልካ ተዝዕል ተምርት ከም ዘለኻ፣ ሽጋራ እንትትስሕብ ኮንፊደንስካ ትሽርሽር ከም ዘለኻ፣ ሽጋራ እንትትስሕብ ወለድኻ፣ ኣሕዋትካ፣ ፈተውትኻ፣ መጻምድትኻ ተቕይም ከም ዘለኻ፣ ተሕዝን ከም ዘለኻ፣ ሽጋራ እንትትስሕብ ገንዘብካ ትምዝምዝ ከም ዘለኻ፣ ሽጋራ እንትትስሕብ ብግዜኻን ብዕድላትካን ትጻወት ከም ዘለኻ፣ ሽጋራ እንትትስሕብ ሰባት ዝርእዩኻ መንገዲ ትቕይር ከም ዘለኻ፣ ሰባት ክትሪኦ ከለኻ ሽጋራ ገለ ዝወሳስድ፣ ሓሽሽ ዝወሳስድ እዩ ዝመስል ገለ እዩ። እንታይ ማለት እዩ? መልክዕካ ጠውሊጉ ኣሎ፣ ጸምሊኻ ኣለኻ፣ ዝኾነ ነገር ጨኒኻ ኣለኻ ወይ ዝኾነ ብቻ ኣብ ገጽካ ዘንብቦ ኣሎ። ስለዚ ትባላሾ ትባኽን ከም ዘለኻ ኩሉ ግዜ ንዓርስኻ ትነግሮ ኣለካ። ምስ ባዓርስኻ ክተውግዕ ከለኻ እዚ ሓቂ ንዓርስኻ ትነግሮ ኣለካ። ምስ ሰባት ትዛረብ ከለኻ እውን ከምኡ። ብሓፈሻ ሽጋራ ዝስሕብ ኣካላዊ፣ መንፈሳዊ፣ ኣእምራዊ፣ ማሕበራዊ ህይወትካ ድዋዕዋዕ ይብል ከም ዘሎ ዓርስኻ ኮነ ንትረኽቦም ሰባት ክትነግር ኣለካ። ብኸምዚ ኢኻ ሽጋራ ካብ ምንጪ ደስታ ናብ ምንጪ ስቓይ ትቕይሮ ትኽእል። እዚ እዩ እቲ ናይ መጀመርያ ስጉምቲ። ሽጋራ ክትርኢ፣ ሽጋራ ክትሕዝ ከለኻ ዕረ ክጥዕመካ፣ ሽጋራ ብምስሓብካ ክትጠዓስ፣ ዓርስኻ ክትወቅስ፣ ክትሓፍር፣ ናይ ጥፍኣተኝነት ስምዒት ክስምዐካ ኣለዎ። ከምዚ ብምግባር ኢኻ ናይ ናጻ ምውጻእ፣ ካብ ወልፊ፣ ካብ ዓዘቕቲ ናጻ ናይ ምውጻእ ናይ መጀመርያ ስጉምቲ ትስጉም።